ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣየ ወዲ መምህር ሓወይ፣ ዕላልካ መቸም ኣይምኖን እዩ። ንበይኑ እኮ እዩ ናትካስ። በጃኻ እባ እዛ ናይ ኣባ ጫሉቕ ዕላል ድገመልና። በልዎ ኣቶ ቐላቲ ነቲ ኣብ መንጽሮም ኮፍ ኢሉ ዘዕልሎም ዝነበረ ገብረሂወት ዝተባህለ ወዲ ዓዲ ባሕሮ። ክላ ኣታ ቐላቲ ሓወይ፣ ናዳ እንታ ክደግመልካ፣ ካልእ ከዕልለካ እምበር። ኖ፣ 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 በጃኻ ወዲ መምህር ሓወይ፣ ንቕድም ደኣ ንዓ ድገመለይ። እዛ ቆልዓ ሕቱኽቱኽ ትብለኒ ስለ ዝነበረት፣ ጽቡቕ ገይረ ኣይሰማዕኽዋን በጃኻ። በልዎ ኣቶ ቐላቲ ናብታ ካሪመለ ደልያ ሕሲሲ ክትብሎም ዝጸንሐት ቆልዓ ጎረቤት እናኣመልከቱ። ሕራይ በል፣ ኣብ ጫሉቕ ወሽም ወዲ ዓድና ምዃኑ ትፈልጦ ኢኻ። ኣብዛ ታሕታይ ዓዲ እዩ ገዝኡ። ተገዳሪ ፍሉይ ክእለትን ብቕዓት ስለ ዘለዎ ኸኣ፣ በቃ ናይ ዝደለዮ ድምጺ፣ ማለት ናይ ሰብ ይኹን ናይ እንስሳታት ከም ዘለዎ እዩ ክደግም ዝኽእል። ተገዳሪ ድምጺ ናይ ካልእ ብምስማዕ ልክዕ ኣምሲሉ ዝደግም መላገጺ ማለት እዩ። ሓደ መዓልቲ ክዳን ኣንስቲ ተኸዲኑ፣ ነጸላ ተጎልቢቡ፣ ምሸት ምድሪ ናብቲ ኣብ እግሪ ታሕታይ ዓዲ ዘሎ ግራውቲ ብምውራድ ተጠሊዑ እውይ ይብል እሞ፣ ኣውያቱ ዝሰምዑ ሰብኡትን ኣንስትን ዓድና ብጉያ ናብቲ ገደና ወሪዶም ኩነታቱ ምስ ሓተትዎ፣ ሓደ ርጉም ሰብኣይ ክዕምጸኒ ፈቲኑ ነሩ። እውይ ምስ በልኩ ግን በዚ ኣገሩ ሃዲሙ ኣሎ ኢሉ ንበረኻ ገጹ ምስ ኣመልከተሎም፣ ሰብኡትን መንእሰያትን ዓድና ኣባትሮም እናወጣወጡ ብጉያ ናብቲ ዝሓበሮም ቦታ ገጾም ምስ ከዱ፣ ኣንስቲ ዓድና መጽየን ንኣባ ጫሉ ከበብኦም እሞ፣ ኣትን እምቤትና ደሓን ዲኽን ኢለን ሓተትኦ። ልብ ወለድ ዛንታ ወዲ ረዛን መበል 78 ክፋል። ደሓን እየ፣ ትንክፍ ኣየበለንን፣ ሳላ ቀልጢፈ ዘእወኹ ብሰላም ወጽየ ብምባል ኣስናኑ እናሓርቀመ ብድምጺ ሰበይቲ መለሰለን። ሓንቲ ካብተን ከቢበንኦ ዝነበራ ኣንስቲ ሽዑ፣ ህዋእ፣ ኣትን ሓብትና፣ ካብዚ ኩሉ ኣውያትን ገልታዕታዕን ግንሲ እንታይ ነርዎ ዘይትረዳድኦ ነበርክን ትብሎ እሞ፣ እንታይ ማለትክን ዘይትረዳድኦኸ? ንሰብኣይ እንዳማተይሲ ቀምሸይ ክቐልዕ? ኣይውዕሎን እምበር ብምባል ኢዱ እናወጣወጠ ክፍክር ከሎ፣ ሓንቲ ሰበይቲ ነተን ሃራምበ ጫማ ወድየን ዝነበራ ኣእጋሩ ረኣየተን እሞ፣ እውይ ጠፊእና በለት ርእሳ ሒዛ። በስመ ኣብ ወልድ ወመንፈስ ቅዱስ፣ ኣታ ርጉም ኢላ ነጸልኡ ቐልዕ ተበለቶስ፣ ናብ ኩላተን እናጠመተ ቀባሕባሕ በለ ኣባ ጫሎ። ሽዑ እታ ዘይትረዳድኦ ዝበለቶን ንሓሳባ ዝደገፋን ኣንስቲ ብስንባደ፣ በጃኻ ተሳርያም ሓወይ፣ እዛ ዝበልናካ ቃል ካብ ኣፍካ ከይተውጽኣ ስተረና፣ ኣብ ዓድና ከይተዋርደና ሓደራ፣ ዝበልካና ክንከፍል ኢና ብምባል ኣብ ብርኩ ወዲቐን ለመንኦ። ጸገም የለን፣ ኣይነግረልክን ኢሉ ምስ ኣፋነወን ግን፣ ንጽባሒቱ ኣብ ባይቶ ወጺኡ፣ ኩሉ እቲ ዘጋጠሞን እተን ኣንስቲ ዝበላኦን እርይ ቁጽር ኣቢሉ ንደቂ ዓድና ምስ ኣዘንተወሎም፣ ብሰንኪ እዛ ዘረባ እዚኣ ምስተን ኣንስቲ ሰላምታ ከይተለዋወጠ ተቐይመናሉ ከለዋ ካብዛ ዓለም ብሞት ተፈልዩ። ኣባ ጫሉቕ ብሰሓቕ ኣፍካ ዘይክድን ሰራሕ ታሪኽ ነሩ ምስ በለ ወዲ መምህር፣ ሓደ ማልቋ ዝብልዎ ኣብ ጥቕኡ ኮፍ ኢሉ ዝነበረ ሰብኣይ እውን ካብኡ ቐጺሉ ከምዚ በለ። ሓደ ግዜ እውን ኣባ ጫሎቕ ሰብኣይን ሰበይትን ኣፋቲሑ እዩ በለ እሞ፣ ብኸመይ ደኣ? በሉ ኣቶ ቐላቲ ቅልጥፍ ኢሎም። ሓደ እከለ ንብሎ ስሙ ምጥቃስ ይትረፈና ደሓን፣ እምብዛ ፈራሕ ሰብኣይ ኣሎ ኣብዛ ዓድና። እምበረ መጠን ፈራሕ ምዃኑ ኣባ ጫሎቕ ጽቡቕ ገይሩ ፈልጦ እዩ። ሓደ ለይቲ ሽዑ ክጻወተሉ ኢሉ ካብ ቤቱ ምስ ተበገሰ፣ ናብ ደንበቱ ፈራሕ ሰብኣይ ብምእታውካ፣ በቲ ናብ ኩሉ ዝቕየር ድምጹ ሓራድል ማለት ዝብኢ ተመሲሉ እናነቀወ፣ ምስቲ ብቲ ገበላ ዝነበረ ኣድጊ ገልታዕታዕ ጀመረ። ነዚ ዘስተውዓለት በዓልቲ ቤት ፈራሕ ሰብኣይ፣ "ኣቱም ተስኡ እባ፣ እዚ ኣድግና ዝብኢ ይቃለሶ ኣሎ፣ ድሕንዎ" ኢላ ነቕነቐቶ። "እዋዕ፣ ግደፍኒ በያ ክደኺመ ኣለኹ" ምስ በላ ኸኣ፣ "እዋዕ፣ ኣቱም ኣድግኹም ዝብኢ እናበልዖስ ግደፍኒ ደኺመ ኣለኹ ይበሃል? ተስኡ እንዶ ርድእዎ" ተበለቶም። ኣጽቅጥ ኣበለ እሞ ትብሎን ትገብሮን ዝጠፍኣ ሰበይቲ፣ "ኣቱም ሰብኣይ ደይኮንኩምን? ኣድግኹም ብዝብኢ እናተበልዐስ ክትድቅሱ? ንሽሙ ዲኹም ኣንጠልጢልኩሞ ዘለኹም ኣቱም?" ብምባል ምስ ኣንጸርጸረት፣ "ህዋዕ፣ ምንጥልጣል ካብ ዝብኢ ዘድሕን እንተኾይኑ ደኣ እሞ ናይ ቡላ ዶ ይገጅፍን ኣይብላን?" ምስ በለ ማልቋ፣ እንደገና ኣቶ ቐላቲ ብሰሓቕ ፍሕስ በሉ። እተን ኣብ መንጽሮም ምስ ኣስመረት ጓለን ዘዕልላ ዝነበራ ወይዘሮ ስላስ ሽዑ፣ "ቀላቲ ደኣ በዓል ገብረ መድህን እንታይ እዮም ዝብልዎ ዘለዉ? እወ፣ ብሰሓቕ እኮ መይቱ" በልአን ናብ ወይዘሮ ኣስመረት እናጠመታ። "እንድዒ፣ እንታይ እሞ ፈሊጠ? ከም ቆልዓ ካርካር ይብል ኣሎ እምበር። ኣታ ገብረ መድህን ሓወይ፣ እንታይ ኢኹም ትብልዎ ዘለኹም ደኣ? እዋ፣ ሰብኣየይ እባ ብሰሓቕ ከይትቐትሉለይ?" ምስ በልኦም ፍሽኽ ኢለን ንሳቶም ቅድሚ ምምላሶም፣ "ዋይ፣ እዋይ፣ ንዕስከ ኣስመረት በጃኺ ኣረቂ ቅድሕሎም። እዋ፣ ኣይ" በልወን ኣቶ ቐላቲ ነቲ ብንብዓት ዝጠልቀየ ኣዒንቶም ብመንዲሎም እናደረዙ። ወይዘሮ ኣስመረት ኣረቂ ኣምጺኤን ብፍንጃል ቀድሓሎም። "ኣዮኺ ኣስመረት ሓፍተይ፣ ሰብኣይኪ ነቐትለልክን ኢና፣ ነዘናግዖ ኢና ዘለና" በለን ወዲ መምህር ሽዑ ዓይኒ ዓይነን እናጠመተ ብፍሽኽታ። "ከምኡ እንተኾይኑስ ግርም" ኢለንኦ ምስ ከዳ ኸኣ፣ "ኣንታ ቐላቲ ሓወይ፣ ካብ ሓማሻን መጺእካስ ነዛ እግዝእትነ ማርያም ትመስል ሓፍትና ክሳዕ ትወዛስ ኣበይ ኢና ነርና? እዛ ወዛን እዚኣስ ወደይ ከምዚ ክቡር ኣቕሓ ምልጭ ኣቢልካ ሓጺብካያ፣ ኣብ ክቡር ነገር ኣቐሚጥካ ነዛ ዓይንኻ ጥራይ ትሪኣ እምበር፣ እዚኣ ዶ ናብ ግዳም ኣውጺኻ ንፋስ ተውቅዓ ኢኻ?" በሎም እናሰሓቐ። ወዛን ሕብራን መልክዓን ጽብቕቲ ደመት ማለት እዩ። "ኤ፣ ኣይተቐደም እዩ ቀዲመኩም ወዲ መምህር ሓወይ" ኢሎም ኣቶ ቐላቲ እውን ሰሓቑ። "ዋይ፣ ኣቲ ብሻይ፣ እዚ ስዋ ደኣ ክንደይ ይጥዕም እዩ" በላ ወይዘሮ ኣስመረት ነቲ ኣብ ትሕቲአን ዝነበረ ታኒካ ኣልዒለን ጥዑም ስዋ ወላዲተን እናሰተያ። "እዋ፣ ስዋ ግበር ኢልኪ ብሃንደበት ምስ ለኣኽክለይሲ፣ ጉያ ኢለ ሽብልል ሽብልል ስለ ዘበልክዎ፣ ጽቡቕ ገይሩ ንኽበስልን ንኽፈልሕን ግዜ ረኸበን እምበር፣ ወደሓን እዩ። ሃየ እስከ በል ስተይ ኣስሚረይ፣ ስተይ እዛ ጓለይ" ኢለን ካብቲ ኣብ ጥቐአን ዝነበረ በራድ መልኣለን። "ካብኡ ኸ ደኣ ሰብኣይን ሰበይትን እንታይ ገበሩ?" ሓተቱ ኣቶ ቐላቲ። "እዋ፣ ሰበይቲ ትም ኢላ ኣድጋ ዝብኢ ከተብልዕ ኣየጽቀጠትን። ጎረባብቲ መታን ከርድእዋ ተጠሊዓ ኣውያ። ሽዑ ጎረባብቲ ብጉያ ተኣኪቦም ምስ መጹ፣ ኣባ ጫሉቕ እውን ከምዛ ኣውያ ሰሚዑ ዝመጸ፣ ምስቶም ጎረባብቲ ሕውስ ኢሉ፣ 'ኣታ ደሓን ዲኹም? እንታይ ተረኺቡ?" እናበለ ከም ሰቡ ዝተፈጥረ ኩነታት ሓተተ። "ዋዕ! እሞ እቲ ፈራሕ ሰብኣይ ከ ደኣ ብድሕሪኡ እንታይ በለ?" ሓተቱ ኣቶ ቀላቲ። "እዋዕ! እንታይ ክብል ደኣ? ደኒኑ ስቕ ኢሉ። እንተ ንሳ እሞ ደጊም ኣኸለ፣ ድሕሪ ሕጂ ምዙይ ሓዳር ኣየድልየንን እዩ። መጺእኩም ከለኹም ሕጂ ብጸላሙ ኣፋትሑኒ" ኢላ ምስ ኣዕገርገረት፣ "እዋዕ! ኣይፋልክን ተለመኒ" ኢሎም እኳ ክእርምዋ እንተፈተኑ፣ ሕሩም ኢላ ስለ ዝኣበየቶም ግን ንጽባሒቱ ኣፋቲሖሞም በለ ማልቋ። "ዋዕ! በቃ በቃ በኣ ተፈላልዮም?" "እወ፣ በቃ ብሰላም ተፈላልዮም። ናይ ኣባ ጫሉቕ ዕላላት ግን መወዳእታ የብሉን። ንበይኑ እዩ ነሩ። ኣብዚ ከባቢና እኮ ተወልደ መዓሾ ዘለዋ ቀብሪ ትኹን ውራይ፣ ከምኡ እውን ኣባ ጫሉቕ ዘለዋ ውራይን ሓዘንን ብሰብ ግጥም እያ ትብል ነራ" በለ ወዲ መምህር ብግድኡ። "እዋይ፣ ኣታ ወዲ መምህር ሓወይ፣ ናይ ተወልደ መዓሾ ምስ ኣልዓልካስ ሓንቲ ነገር ኣዘኪርካኒ። ነቶም ንሓንቲ ጓል ዓሚጾም ኣብ ዓዲ ዃላ ምስኡ ዝተኣስሩ ክልተ ኣሕዋት ዝበሎም እባ ንገረና" በልዎ ኣቶ ቀላቲ ጥርሙዝ ኣረቂ እናልዓሉ። "በሎም ተወልደ መዓሾ" በለ ወዲ መምህር ሽዑ። "ኣታ ኸመይ ኢኹም ክልተ ዓያሹ፣ ካባኻትኩምሲ ኣቡዕር እኳ ሕሹ። ንሓንቲ ሰበይትስ ክልቴኹም ትጋሰሱ። ሰነ እንድዩ ኣንታ ድርብ ዘይትሓርሱ፣ እቲ ሓዳርኩም ብሓንሳእ ፈሪሱ። ስጋኹም ንምውርዋይ ክትእልሹ፣ ንዓዲ ዃላ ኣቢልኩም ዘይትገሹ፣ ንመንደፈራ ኣቢልኩም ዘይትገሹ፣ ብሕርካም ዶ የሎን ኣብኡ ተነስኒሱ። በሉ እነህትልኩም ግራት ኣይተኻሕሱ፣ ንኽልተ ዓመታት ኣብኣ ክትሕበሱ፣ ሓዴኹም ይጠርጥ ሓዴኹም ይፈሱ" ኢሎም ብህይወት ከለዉ ወየ ኢሉሎም በሎም ወዲ መምህር እናሰሓቐ። ገባር ንወዲ ረዛንን ካልኦት ከምኡ ዝኣመሰሉ መንእሰያትን ኣብ ቤት ማእሰርቲ ሰምበል ወዲቡ ኣብቲ ንናጽነት ህዝቢ ኤርትራ ዝካየድ ዝነበረ ርሱን ቃልሲ እጃሞም ከበርክቱን ብተንኮላት ጸላኢ ከይህመሉን እናመኸረ ገድላዊ ቃልሱ ኣብ ቤት ማእሰርቲ ኮይኑ እውን ብትብዓት ቀጺሉ እዩ። ብዙሓት ወዲ ረዛን ዝርከቦም መንእሰያት ከኣ ብዛዕባ ሰውራ ኤርትራን ዕላምኡን ኣረዲኡ ርሱን ሃገራዊ ፍቕሪ ከም ዝሓድሮም ገበረ። እንተኾነ ገለ ካብቶም ዘንቅሖም መንእሰያት ሓስዮም ንተግባራቱ ስለ ዘቃልዕዎ እታ ሎሚ ዶ ጽባሕ ትመጽእ እናበለ ዝጽበያ ዝነበረ ናይ ሞት ፍርዲ ኣብ ዝሓጸረ ግዜ ከተፍ በለቶ። ገባር ብለይቲኡ ካብ መደቀሲኡ ተጸዊዑ ካብ ብጾቱ ተፈልዩ ምስ ተወስደ ኸኣ ከም ቀዳሞት ብጾቱ ብዝወጾ ብዘይ ኣሰር ሓቐቐ። እቶም ምስውኡ ዝፈለጡ ንሱ ዝወደቦም ብዙሓት መንእሰያት እውን ኣያና ጠፊእና ኢሎም ብዙሕ ሓዘኑ። እዘን ኣደ ወላዲቱ እየን። ኣነ ኸኣ ጠበቓኡ እየ። ስለዚ ኣነ ክወሓሶ እኽእል እየ። በልዎ ኣቶ ተወልደ ጸጋይ ናብ ወይዘሮ ወለተ ሚካኤል እናጠመቱ። ሕራይ ጽቡቕ፣ ታሴራኹም በሉ ሃቡኒ። ኢሉ ፖሊስ ሓደ ማህደር ገንጺሉ ድሕሪ ምጽሓፍ ክፍርምሉ ኣቐበሎም። ወረቓቕቱ ምስ ኣፈራረመ ኸኣ፣ መጻእኩ ኢልዎም ንውሽጢ ኣተወ እሞ ድሕሪ ቁሩብ ደቓይቕ ንኹራራ ሒዙ ተመልሰ። ወላዲቱን ኣዕሩኽቱን ንኹራራ ርእይ ምስ ኣበልዎ ፍሽኽሽኽ በሉ። እቲ ሒዝዎ ዝመጸ ፖሊስ ሽዑ እቲ ክእሰር ከሎ ዘረከቦም ንብረትን ሓንቲ ሓጺር ጽሑፍን ፌርማን ዘላታ ወረቐትን ሂቡ ኣፋነዎም። ኩራራ ምስ ወላዲቱን ኣዕሩኽቱን ተሓቋቒፉ ምስ ተሰዓዓመ ኸኣ፣ ባባ ተወልደ መዓረይ፣ ብልቢ እየ ዘመስግነኩም ብምባል ንቖባር ማለት ንጠበቓ ተወልደ ጸጋይ ብልቢ ኣመስገኖም። ጸገም የለን ነጋ ወደይ፣ ሕጂ ኸይደ ናይዚ ዝፈጸምዎ ዘይሕጋዊ በደል ብሕጊ ግቡእ መቕጻዕቶም ንኽረኽቡ ኣብ ቤት ፍርዲ ክኸሶም እየ በልዎ። ተመራሪሖም ንግዳም ምስ ወጹ ኸኣ ነቲ ኣብቲ ኣፍ ደገ ካላሽኑ ተሓንጊጡ ደው ኢሉ ዝነበረ ዋርድያ ነታ እቲ ፖሊስ ዝሃቦም ጭራም ወረቐት ኣርእዮም ብሰላም ካብቲ መደበር ፖሊስ ወጹ። ድሕሪ ቁሩብ ጉዕዞ እውን ጠበቓ ተወልደ ጸጋይ፣ "ከይደ በሉ፣ ደሓን ዋዕሉ" ኢሎም ምስ ተፈልይዎም፣ ኣደ ኹራራ ወይዘሮ ለተ ሚካኤል ስብሃት እውን ንኣቶ ተወልደ ኣመስጊነን ንኹራራን ኣዕሩኽቱን ድማ፣ "ዋይ፣ ንዑናይ በሉ እዞም ደቀይ ብሩኻት ንገዛ ክትምስሑ" በላኦም። "በቃ ደሓን ኣደይ፣ ንስኺ ኺዲ ገዛኺ፣ ነዚኣቶም ከኣ ባዕለይ ከምስሖም እየ" ምስ በለን ኩራራ ኸኣ፣ "ሕራይ በሉ ደሓን ዋዕሉ እዞም ደቀይ ብሩኻት" ኢለንኦም ከዳ። "እዚ ወደይሲ ዋሾ ብላሽ ዘይረብሕ እናበሉ ብኡ ዘቃልልዎ ዘለዉሲ ለካ ፈታዊኡ ብዙሕ እዩ። ፈተውቱ ዘለዎ ሰብ ከኣ ዋሾ ኣይኮነን" ብምባል ብወደን ተሓበና ወይዘሮ ለተ ሚካኤል ስብሃቱ። ኩራራን ኣዕሩኽቱን እውን ንማማ ብርኽቲ ከበስሩ ብቐጥታ ናብ እንዳ በጠበጥ ገጾም መረሹ። ዕለት 10 መዓልቲ ቆጸራ ወዲ ረዛን ስለ ዝኣኸለ፣ ወዲ ረዛን ሰዓት 2 ናይ ምሸት ብፖሊስ ተመሪሑ ካብ ቤት ማእሰርቲ ሰምበል ናብ ወረዳ ፍርዲ ቤት መጺኡ ኣብ ቅድሚ ዳያኑ ቀረበ። ኣቶ ቀላት እውን ምስቶም ሓለቓ ሚእቲ ተሾመ ባልቻ ዝርከቦም ክልተ ኣባላት ህዝባዊ ድሕነት ደርግ ኣብ ቅድሚ ዳያኑ ደው በሉ። ሓደ ካብቶም ዳያኑ ሽዑ ናብ ሓለቓ ሚእቲ ተሾመ እናጠመተ፣ "ንስኻ ዲኻ ሞት ኣለቃ ተሾመ ባልቻ?" ክብል ሓተቶ። "እወ፣ ኣነ ክቡር ዳኛ" መለሰ ሓለቓ ሚእቲ ተሾመ ፍርህ ትብዕ እናበለ። "ንማቴዎስን ረዘነትን ለይቲ ለይቲ ካብ ገዛ እንዳ ኣቶ ቀላቲ ናብ ጋርደን ሆቴል ተመላልሶም ዝነበርካ ንስኻ ዲኻ?" "እወ፣ ኣነ ክቡር ዳኛ።" "እሞ ማቴዎስ ባህጉ ንረዘነት ቀላቲ ገዲዱ ብጸቕጢ ድዩ ወስዳ ነይሩስ ዋላስ ብፍታውያ ባዕላ ትኸይድ ነይራ?" "ባዕላ እምበር ብፍታውያ ትከይድ ነይራ፣ ተገዲዳ ኣይኮነትን" መለሰ ሓለቓ ሚእቲ ተሾመ። "ንስኻ ኸ ደኣ ንምንታይ ለይቲ ምድሪ ንሓንቲ ካብ ስድራኣ ተሓቢኣ ምስ ወዲ ተባዕታይ ክትሓድር ናብ ሆቴል ዝተበገሰት ጓል ኣንስተይቲ ሰኒኻ ናብ ቦታ ዓመጻ ኣብጺሕኻያ?" ምስ በሎ ዳኛ ሓለቓ ሚእቲ ተሾመ ሰንበደ። "ዓመጻ ኣይኮነን ክቡር ዳኛ። ኣነ ነቲ ዝነበሮም ሃያል ፍቅሪ ርእየ ምፍልላዮም ስለ ዘሕዘነኒ ክተሓባበሮም ወሲነ" ድማ በለ ነተን ብቕጽበት ዝረሃጻ ኣእዳዉ ኣብ ስርኡ እናደረዘ። "ምፍልላዮም ተደንጊጽካ ደኣ እሞ ንምንታይ ኣብ መወዳእታ ክሒድካዮም?" ምስ በሎ ዳኛ ኸኣ ደኒኑ ትም በለ ሓለቓ ሚእቲ ተሾመ። "ንስኻትኩም ከ መንግስቲ ዘሰከመኩም ህዝብን ሃገርን ናይ ምሕላው ሓላፍነት ገዲፍኩም ናብ ውልቃዊ ጉዳይ ሰባት ኣቲኹም ብኢደ ዋነንኩም ሰብ ክትኣስሩ መን ይፈቒዱልኩም?" ብምባል ነቶም ክልተ ኣባላት ጸጥታ እውን ተወከሶም ዳኛ። "ኣቶ ቀላቲ ጓሎም ብሃደ ዋላ ትእመጽ ከም ዘላ ምስ ሓበሩና ኢና ስራሕና ህዝባዊ ድህነት ስለ ዝኾነ ኢድና ኣእቲና። መለሰ ሓደ ዕትብ ኢሉ። ስለምንታይ ኣቶ ቐላቲ ጓለይ ተዓሚጻ ኢሎም ኣብ ክንዲ ንፖሊስ ንኣኻትኩም ሓቢሮምኹም? እወ፣ ጽቡቕ ኣለኩም። ንፖሊስ ክህብርዎ ነይርዎም። ንኣና ብቀረባ ስለ ዝፈልጡና ግን ነጊሮሙና። ንህና ከኣ ኣባላት ህዝባዊ ድህነት ስለ ዝኾንና ብቀጥታዊ ህጋዊ ስጉምቲ ወሲድናሉ። መለሰቲ ካልኣይ ኣባል ህዝባዊ ድሕነት ብወገኑ። ሕጋዊ ስጉምቲ ይትበል። ብኸመይ ሕጋዊ ስጉምቲ ኮይኑ? ኣበየናይ ዓንቀጽ ርከብ? ንስኻትኩም የህዝቢ ድህንነት ኣብ ናይ ፖሊስ ስራሕ ኣቲኹም ሕጋዊ ስጉምቲ ክትወስዱ ዝፈቅድ ሕጊ? ምስ በሎ፣ እቲ ብጸጋማይ ወገን ማእከላይ ዳኛ ዝነበረ ዳኛ ኸኣ፣ ንሱ እውን ከም ሓለቓ ሚእቲ ተሸመ ርእሱ ደፊኡ ትም በለ። ኣቶ ቐላቲ፣ ጓልኩም ብፍታዋ ንዝፈጸመቶ ፍቕራዊ ርክብ ንምንታይ ብዓመጻ መኽኒኹም ነዚ ወዲ ክትሃስይዎ ደሊኹም? በሎም ዳኛ ሽዑ ናብ ኣቶ ቐላቲ ትኩር ኢሉ እናጠመተ። ኣነ በይፈልጦ ንኡ ክሓስዮ፣ ክብሪ ጓለይ ስለ ዝደፈረ ግን ሕጋዊ ስጉምቲ ንኽውሰደሉ እየ ንሰብ ሕጊ ሓቲተ። በሉ። ኣቶ ቐላቲ፣ ተበዲለ ዝበለ ሰብ ኣበይ ድዩ ንበደሉ ኣቤት ዝብል? ሓተተ ዳኛ። ኣብ እንዳ ፖሊስ። እሞ ንምንታይ ደኣ ከምኡ ዘይገበርኩም? ብድሕሪ ገዛ ሰብ ክትሃስዩ ወሲንኩም? ምስ በሎም ከኣ ኣቶ ቐላቲ እውን መልሲ ስኢኖም ቀባሕባሕ በሉ። በቃ በሉ፣ ከፈሉ። ኣብዚ ሃገር ብሕግን ስርዓትን ተቐይዱ ዝኸይድ መንግስቲ እምበር፣ ብሓይልን ቅልጽምን ዝተበርሆ ዝገብር ፈያት ሽፍታ ኣይኮነን ዘሎ። ድሕሪ ቁሩብ ደቓይቕ ተመሊስና ውሳነ ክንህብ ኢና። ኢሎሞም ናብ ውሽጢ ኣተዉ ደያኑ። ከምቲ ዝበልዎ ኸኣ ድሕሪ ቁሩብ ደቓይቕ ተመሊሶም ነዚ ዝስዕብ ውሳነ ሃቡ። ውሳነ። ቀዳማይ፣ ኣቶ ቐላቲ ብዘይ ሕጋዊ ኣገባብ ብጉቦ ሰብ ከጥቅዑ ስለ ዝፈተኑ ናይ 10,000 ብር መቕጻዕቲ፣ ማለት 5,000 ብር ንተበዳሊ፣ 5,000 ብር ድማ ንቤት ፍርዲ ንኽኸፍሉ ተወሲኑሎም ኣሎ። ካልኣይ፣ ክልቴኹም ኣኽበርቲ ጸጥታ ሓላፍነትኩም ብዘይ ኣገባብ ስለ ዝተጠቐምኩምሉ ከክልተ ወርሒ እስራት ተበይኑልኩም ኣሎ። ሳልሳይ፣ በዳሊ መቶ ኣለቃ ተሾመ ባልቻ ድማ ስልጣንካ ተጠቒምካ ክልተ በደል ስለ ዝፈጸምካ ናይ ሽዱሽተ ወርሒ እስራት ተበይኑልካ ኣሎ። ክሱስ ማቴዎስ ባህጉ ግን ናጻ ተባሂልካ ኣለኻ። ዓቃብ ሕጊ ንትግባረ እዚ ውሳነ ተኸታተል። ብምባል ሰለስቲኦም ደያኑ ፋይላቶም ዓጺፎም ብምንጥልጣል ተመራሪሖም ካብቲ መጋባእያ ወጹ። ወዲ ረዛን እውን ናብቶም ብፖሊስ ተኸብኪቦም ዝመጹ ዝነበሩ በዓል ሓለቓ ሚእቱ ተሾመ እናጠመተ ፍሽኽሽኽ በለ። ካብ ቤት ፍርዲ ምስ ወጸ ኸኣ ኣብ ክንዲ ናብ ገዝኡ ብቐጥታ ናብ ኣደይ ብርኽቲ ናብ እንዳ በጠበጥ ገጹ ኣምርሐ። እዋይ ተመስገን፣ እዋይ ተመስገን ኪዳነ ምህረት ኣደይ። እዋይ ኣታ ነጋ ወደይ መጺእካ? እዋይ መዓልቲ ድዩ ሎሚ ውዒለዮ ዘለኹ? እዋይ ተመስገን ኣምላኸይ። በሉ ሕጂ ናይ ፌስታ ሳርማ ስዋ ንኽብሪ ነጋ ወደይ ከውርደልኩም እየ። ኢላ ካብ ውሻጣ ሓንቲ ዝተሓትመት ሳርማ ሒዛ መጸት ማማ ብርኽቲ። እዋዕ ፎርሳ ሰሓበይ ተቐበላ መብረድ። በለ ጥሕኒ መለሊኻት እናልዓለ። ሕራይ ሃቢ ማማ ብርኽቲ" ኢሉ መብረድ ነታ ሳርማ ምስ ተቐበላ ኸኣ፣ "እንኪ በሊ እዚአን ከኣ ደድሕሪ ኩራራ ናብ ጣብያ ምስ ከድኪ ዝሰተናየን ሕሳብ ናይ 15 ዋንጫ እየን" ኢሉ 3 ቅርሽን 75 ሳንቲምን ቆጺሩ ሃባ መብረድ። "እዋይ፣ ሕራይ ዘወደይ። ዘይዛሚነ ደኣ ኣነስ ገዛይን ስዋይን ገዲፈልኩም ዝኸድኩ። ብድሕረይ ዝሰተኹሞ መለሊኽ ስዋ ቆጺርኩምሲ ገንዘብ ከኣ ሒዝኩምለይ ጸኒሕኩም። ኣቤት እምነት! ደቂ ኤሌትርያ ሓደ ካብቲ እንሕበነሉን እንኾርዓሉን ውርዙይ ክብርናን ባህልናን እኮ እዚ እዩ" በለቶም ማማ ብርኽቲ ኣፍ ልባ ነፊሓ ብሓበን። ጥሕኒ ኣብ ጎኒ እታ ሳርማ ኮፍ ኢሉ ስዋ ክቐድሕ መለሊኽ ምስ ዓተረ ኸኣ ኩራራ ብሃንደበት፣ "ሓንሳብ ጽናሕ ጥሕኒ" በለ ኣብ መንጎቲ ናይ ሓጎስ ዋዕዋዕታ ዓው ኢሉ። እታ ብዝተፈላለየ ናይ ሃሴት ማለት ሓጎስን ተድላን ዕላላትን ሰሓቕን ወኻዕካዕ ክትብል ዝጸንሐት ገዛ ኸኣ ብሓንሳብ ጸጥ በለት። "ኢ ኩራራ ዓርከይ" በለ ጥሕኒ ሽዑ ብጸጋማይ ኢዱ መለሊኽ ዓቲሩ። "ወዲ ረዛን ዓርከይ ኣብዚ ፌስታይ ክሳተፍ ኣለዎ ጥሕኒ ዓርከይ። ሓንሳብ እሞ ተጸበዩኒ። ናብዛ ፊት እንዳ ሙኒቹቤ ዘላ እንዳ ሰኣላይ ከይደ ነዛ ስእሉ ኣብ ወረቐት ፕሪንት ገይረ ኣዕብያ ክመጽእ እየ" ኢሉ ሓንቲ ጉርዲ ስእሊ ወዲ ረዛን ካብ ማሕፉድኡ ኣውጺኡ ኣርኣዮም ኩራራ። ብድሕሪኡ ብጉያ ወጺኡ ናብቲ እንዳ ሰኣላይ ከደ እሞ ንስእሊ ወዲ ረዛን ኣብ A4 ወረቐት ከዕብዩሉ ሓተቶም። ዝሓተቶ ምስ ፈጸሙሉ ኸኣ ብቐጥታ እናጎየየ ናብ እንዳ በጠበጥ ተመልሰ ኩራራ። ኣብታ ኮፍ ዝበለላ ጣውላ ብየማናይ ወገኑ ናይ ሓደ ሰብ ቦታ ፈልዩ እውን ኣብቲ መንደቕ ስእሊ ወዲ ረዛን ጠቅዓላ። ኳድሮ ሚቱን ቻክራቦርቲ ዝመስል ስእሊ ወዲ ረዛን ኣብ መንደቕ ተጠቂዑ ምስ ረኣየ ኸኣ ትኩር ኢሉ ጠመቶ እሞ ገጹ ናብ በዓል ጥሕኒ ብምዛር፣ "ያላ ሕጂ ቀቀዲሕኻ ዓድለና ጥሕኒ ዓርከይ" በለ ኩራራ። ቀዳመይቲ ዝተቐድሐት መለሊኽ ከኣ፣ "እዚኣ ናይ ወዲ ረዛን ዓርከይ እያ" ኢሉ ኣብ ቅድሚ ስእሊ ወዲ ረዛን ኮፍ ኣበላ ኩራራ። ካልኣይቲ መለሊኽ ቀዲሑ ምስ ሃቦ ኸኣ ዓቲርዋ ደው በለ። ኩላቶም መመለሊኾም ምስ ኣቕድሑ እውን፣ "በሉ ችርስ፣ ንኽብርን ዝኽርን ወዲ ረዛን ዓርከይ፣ ችርስ ወዲ ረዛን ዓርከይ" ብምባል ኩራራ መለሊኹ ምስ ስእሊ ወዲ ረዛን ኣጋጭዎ። ዕላል ጀሚሮም ወኻዕኻዕ እናበሉ ከለዉ ኸኣ እቲ ብቤት ፍርዲ ናጻ ተባሂሉ ዝተለቐቐ ወዲ ረዛን፣ "ሰላማት ጀምዓ" ኢሉ ብሃንደበት ህሩግ በሎም።